ዘለኣለም ነባሪ። በይንኻ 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 ክኢላ ናተይ ኣምላኽ ጥራይ ምሉእ ብምስጋና ምሉእ ብምስጋና ዝደኮንካኒ ምስጋናኻ ከውሪ ዝሓረኸኒ። ንዓኺ ሰሌ ተዝረኽበኪ። መን ኢኻ ሰሌ? ሰሌ ሓውና ነዊሕ ጽልም ኢሉ። ሰሌ ጽልም ኢሉ? ኣይዘከርኩን። እዋ። ሰሌ፣ ሰሌ መምህር ይብለኪ ኣለኹ። ኦኬ፣ ሰሌ መምህር ዘኪረያ። የማሱ። እስከ በል፣ እስከ ሰርች ክብሎ። ዋ፣ ገለ ሓወይ፣ እንታይ ሰርች ትብል? ኣብ ቀዳማይ ጴጥሮስ 5:6 ኣለካ። ዋ፣ ቃል ኣምላክ እኮ ክትሕዞ እዩ ዘለካ። እንታይ እሞ ፍልልይ ኣለዎ? ኣብ ሞባይለይ ከሎ ሰርች ኢለ ዘይረኽቦ። እዋ፣ ፍልልይ ኣለዎ እምበር። ቃል ኣምላክ እኮ ክቡር ህያብ እዩ። ነታ ኣብኡ ዝተጻሕፈ ተጠንቂቕካ ምእንቲ ክትገብሮሲ፣ መዓልትን ለይትን ኣስተንትኖ እምበር፣ መብዛሕትኡ ግዜ ካብ ኣፍካ ኣይትፍለይ ዝብል እምበር፣ ካብ ሞባይልካ ኣይትፍለይ ኣይኮነን ዝብል። ግን ክሓተኩም ዶ ዳኒ ሓፍተይ? ሕጂ ብትንቢት ዲኹም ትምርዓዉ ዘለኹም ማለት ወይስ ብፕሮፌሲ ዲኹም ትምርዓዉ ዘለኹም? ትንቢት? እዋ። እንታይ ማለትኪ እዩ? ማለት እዩ ደኣ ንሱ ናትኩም ምዃኑ፣ እስኺ ኸኣ ናቱ ምዃንኪ ዘረጋግጽ መልእኽቲሲ ተቐቢልኩም ዶ? እቲ ጫውጫው ገለ ምስ ቆልዓኻ ትጸልኦ ዶ? ማለት ነታ ክፍለ ግዜ ብኸመይ ከም ተመሓድራ እንተ ደኣ ፈሊጥካ፣ ማለት ታይም ማኔጅመንት እንተ ደኣ ጌርካሉ፣ ብዙሕ ዝጸገም ዘምጽእ ኣይኮነን። ደሓር ከኣ ኩሉ እንጆይ ኢኻ ትገብሮ። ሓደ ግዳ ነይሩ፣ ሃይ ስኩል ቱቶርያል ዝምህረና ዝነበረ መምህር፣ ከምዚ ናብ ክላስ ቶጊና እንድሕር ደኣ መጺና፣ እንታይ ይብለና ነይሩ ምስለኪ? "You are early to the next class" ይብለና ነይሩ። ኦኬ፣ ሰሌ ሓወይ፣ ንሰባት ኣንጻር እቲ ነዊሕ ግዜ ሒዞምዎ ዝጸንሑ ርድኢት ካልእ ሓሳብ ምስ ተካፍሎም፣ እቲ ዘካፈልካዮም ሓሳብ ተዋሒጥሎም ድዩ ዋላ ሓይኾም እዮም ጥፍ ኢሎሞ ቀስ ኢልካ እዩ ዝረኣ። ኣታ ከምዚ ከሎ ድዩ? ብንጹር እኳ እንታይ ሓሳባታ ተዘይፈለጥኩ፣ ግን ገሊኦም ኣብቲ ናይ ትንቢታዊ ኣገልግሎት ገለ ጉድለት ይርእዩ እሞ፣ ንብዘሎ እቲ ናይ ትንቢታዊ ኣገልግሎት ይኽልክልዎ ወይ ድማ ኣይቅበልዎን። እወ፣ እሱ እኮ እዩ ጸገም። እወ። ንባዕሎም ኣይንበዩ፣ ንሰብ ድማ ኣይነብዩ። ክምስክረልካ፣ ሓደ ግዜ ነቲኦም ኣነ ዘገልግሎም ኣሕዋትሲ፣ ንባብ መጽሓፍ ቅዱስ ኩሉ ግዜ ከም ዕዮ ገዛ ይህቦም ነይረ። ኦኬ። እዚ ማለት ግን ኣብዚ ግዜ እዚ ኣብ ገዝኡ ይኹን ኣብ ሞባይሉ መጽሓፍ ቅዱስ ዘይብሉ ሰብ የለን ኢለ ብምእማን እዩ። ዋ፣ መጽሓፍ ቅዱስ ዘይብሉ ዶ ደኣ ሃልዩ ኮይኑ? ሻሎም ኤልዳ ሓፍተይ፣ እንታይ ደኣ 3 days ኮይኑ you didn't reply my text? ክሳብ ሕጂ ዲኺ ኮሪኺ ዘለኺ? ኣብቲ ዝኹራኹም ጸሓይ ኣየዕረብኩም እዩ እኮ ዝብል ቃል ኣምላኽ። Waiting for you. God bless you, sis. ይኹን ምስ በልካዮ ኩሉ ዝኸውነልካ፣ ሰማይ ዘርጊሕካዮ ኣቤት ምስትውዓልካ፣ ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ ሰፊሕ ምስትውዓልካ። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ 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 ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና ዝደኮንካኒ፣ ምስጋናኻ ከውሪ ዝሓረኸኒ፣ ውሬታኻ ሄሎ። ሄሎ ሲልቫና፣ ከመይ ትኾኒ? መን ክብል? ሃዋርያ ዩኤል እየ። ብቐዳማይ ተራኺብና ነይርና። ሰሌ ቴሌፎን ክሂበኒ። እወ፣ ዩኤል፣ ዘኪረካ ኣለኹ። ክንራኸብ ደልየ ነይረ። እዋእ፣ ናይ ደሓን ዲኻ? ና፣ ናይ ደሓን እየ። ንእሽተይ ከነዕልል ሓሲበ እየ ሓንቲ ጉዳይ። ኦኬ፣ እሞ እስከ ድሕሪ ጽባሕ ካብ 5 ስጋዕ 6 ነጻ ግዜ ኣላትኒ። እሺ፣ ጸገም የለን። ንዓይ እውን ጥዕመኒ። በቃ፣ ሕራይ። በቃ፣ ኣብቲ ራሕቦት ካፈ። በቃ፣ እሺ፣ የቐንየለይ። ጎይታ ባርኸኪ። ሕራይ ዩኤል፣ ሕራይ። ኤልዶ፣ ደሓን ዶ? ከመይ ቀኒኺ? ኩሉ ሰላም ድዩ? ሰላም። ከመይ? ሎምስ እባ ኣብ ሰዓት ክመጽእ እዛ ግዜ ምኽባር ከኣ ተመሓይሻ ኣለኺ መስለኒ ሓቂ። እወ። መጀመርታ ግን ሶሪ ክብለኪ እየ ዝደሊ። ኦኬ፣ ደሓን። ይቕረ ኾንካ፣ ግን ብልክዕ ዝተረዳእካ ጌጋ ክፈልጥ ምደለኹ። ኣቲ ኤልዳ ሓብተይ፣ ንምንታይ ኢኺ ነገራት ኩሉ ግዜ ተተዓባብዪ? ሶሪ ኢለኪ ምሽ ኣለኹ። እዚ ዶ እኹል ኣይኮነን? ዋ፣ ንዓይ እኹል ኣይኮነን። ዋ፣ ጽቡቕ እባ ድላይካ ኢልካ ሶሪ። ክሓተኪ እንዶ፣ ኣምላኽ ብክርስቶስ ምሕረት ከም ዝገበረልኪ ትፈልጢ ዶ? እወ፣ ብልክዕ እፈልጥ፣ ብርግጽ ከኣ እምበር። ካልኣይ ከኣ ኣብ ምሕረት ኣምላኽ እኮ እየ ደው ኢለ ዘለኹ መስለኒ። እሞ እንታይ ደኣ ነዛ ንእሽተይ ነገር ምሕረት ንምግባር ዓቐብ ትኾነኪ? ዋ፣ ኣታ ሓወይ፣ ኣነ ይቕረ ኢለልካ እየ። ይቕረ እንተዘይብለልካ እሞ ኸኣ ኣብዚ ኮፍ ኣይምበልኩን ነይረ እንድየ ምሳኻ። ግን ዘይጠቅም ዶ ንእሽተይ እንዳበልካ ኣይተቃልሎ። I just want to know what are you sorry about? ደሓን በሊ፣ ነቲ ዝፈለጥክዮ ድገመለይ እንተ ኢልክኒ ክደግመልኪ። እቲ ብቐዳማይ ምሳይ ዝነበረ ሓውና ሃዋርያ፣ ኣይትተሃወኽ፣ መርዓ ጸወታ ኣይኮነን፣ ትንቢት ተጸበ ምስ በለኒ፣ ክምርዓወኒ ኢልኪ ተስፋ ኣይትግበሪ፣ ትንቢት ክጽበ ኢለ ብምዝራበይ ጎዲኤኪ፣ ሶሪ። ብልክዕ ከም ዝተዛረብካዮ ብዘረባኻ ተጎዲኤ ነይረ እንድየ፣ ግን ተለዋህትን ተደናገጽትን ኮይንኩም ነንሕድኩም ይቕረ ተባሃሃሉ ከም ዝተጻሕፈ ንኹሉ ዘረባኻ ካብ ብምሉእ ልበይ ይቕረ ኢለልካ እየ። ግን ንዓይ እውን እኮ ንስኺ ሶሪ ክትብልኒ ይግባኣኪ እዩ። ዋ፣ ኣነ እንታይ ገይረካ? ዋ። ቀዳማይ ቴክስት ገይረልኪ ሰለስተ መዓልቲ ከይመለስክለይ ስቕ ኢልኪ። ኣብቲ ዝሓለፈ ተራኺብና ከለና ኸኣ፣ ነዚ ሕሳብ ሸር ንግበሮ እንዳበልኩ ከለኹ፣ ጠንጢንክኒ ጥራሕ ጎልጎል ኬድኪ። ኣታ ሰሌ ሓወይ፣ ዋ! እቲኣ ናይ ቴክስት ሶሪ፣ ሓሪቐ ስለ ዝነበርኩ እየ። ዋ፣ ሰሌ ሓወይ፣ ነይ ሻሂ፣ በጃኻ ኢለካ ሰብ ከማን ከይሰምዓካ። እስማ፣ እንታይ እሞ፣ ብሓይሊ ዶ ሻሂ ንስተ ኢለኪ? ዋይ። ኣነስ ንዘረባይ ዒቢርኪ ኬድኪ እሞ፣ ሶሪ በልኒ እየ ዝብለኪ ዘለኹ። ዋ፣ በቃ ሕራይ፣ ሰሌ ሓወይ፣ ሶሪ። ሶሪ፣ ሕጂ ምሕረት ኮንኪ። እንታይ ደኣ ጠፊእኪ? ኣነ ቴሌፎን ካብ ሰሌ ተዘይወስድሲ ኣይምተራኸብናን ማለት እኮ እዩ። ካልእ ካስ ቁሩብ ድውል ኣቢልኪ ከይትረኽብና ካብዛ ሃዋርያዊ ጸጋና ከይነካፍለክስ ብኡ ጌርኪ ጠፊእኪ። ዩኤል ሓወይ ዘስመራ ኸኣ ጸባብ እንድያ። ኣብ ገለ ኣጋጣሚ መራኸበትና ነይራ። ንዓና ጥራይ ገፊሓትና። እንታይ ደኣ ደንጊኻ? ደሓን ዲኻ? እወ፣ ኣጋጣሚ እንድዩ ንእሽተይ ስራሕ ሒዘ ጸኒሐ ኮይኑ። ካልእ ከኣ ቢዚ እንድየ ኮይኑ በጃኺ። ወይ ዩኤል፣ እንታይ ኢኻ ትሰርሕ? ብዛዕባ ስርሐይ ምፍላጥ ኣገድሰኪ? ምግዳስ እኮ ብዙሕ ኣየገድሰኒ እዩ። የግዳስ ክብሪ ሰባት ዘረስዕ እንታይ ዓይነት ስራሕ እዩ ኢለ እየ። እምቧ፣ ኣይትላገጺ እባ። ኣነ እኮ ልዕሌኺ ክብሪ ሰባት እርዳእ መስለኒ። ዩኤል ሓወይ፣ ናይ ተዛረብካ እሞ ዘይኮነ ናይ ዝነበርካዮ እኮ እዩ። ድሓር ከኣ ልዕሊ 20 ደቂቕ ኮፍ ኣቢልካኒ ጸኒሕካ ሶሪ ከማን ኣይበልካንን። ኣገዳሲ ስራሕ ሒዘ ጸኒሐ እኮ ኢለኪ። ካልእ ከኣስ ኢንቴንሽናል ኮይንኪ ኢኺ ዘለኺ። ከምኡ ማለተይ ኣይኮነን፣ የግዳስ ኣካይዳኻ ኣዐሪ እየ ዝብለካ ዘለኹ። ንምዃኑ እንታይ ምዃኑ ጸጋኺ ትፈልጢ ዶ? ጸጋኺ? እወ፣ ማለተይ ብዝኾነ ይኹን ንስኺ ብጸጋኺ ንዓይ ትቕድምንን ኢኺ። ዋ፣ ኣብ ውድድር ዲና ዘለና? ተማላላእ እምበር ተወዳዳሪ ጸጋ ኣሎ ድዩ? እወ። ኣነ ሃዋርያ እንድየ፣ ካልእ ድማ መጽሓፍ ቅዱስ ከነንብብ ከለና እኮ ቅድም ንሃዋርያት ዝሰርዕ መስለኒ። ኣታ ሓወይ፣ ይተሓዋወሰካ ዶ ኣሎ? ኣነ ብዛዕባ ጸጋይ ተዛረብኩን፣ ኣነ ብዛዕባ ናትካ ካራክተር እየ ዝዛረብ ዘለኹ። ምስ ተሓዋወሰን እውን ሓደ የለን። ኣነ ዝብለኪ ዘለኹ ቅድም ጸጋኺ ፍለጢ፣ ደሓር ድማ ነቲ ምሳኺ ዘሎ ሰብ ክትገንሕዮ ወይ ከዓ ክትነግርዮ ብቕዓት ኣለኪ ዶ የብልክን ክትፈልጢ ኢለ እየ። ኦ፣ ኣዶናይ። ዳዊት። ከመይ ቀኒኻ? ሰላም ዲኻ? ከመይ ከ? ከመይ ኣለኻ? ሰላም ዲኻ? መዓልትኻ ተዓዊትካ ኣላ። እወ፣ ተዓዊትና። ንዓበል፣ ንዓበል። ሰላም ዲኻ? ዴቭ ሓወይ፣ ከመይ ቀኒኻ? ኣዴ ሓወይ፣ ኣምላኽ ይመስገን። ደሓን ዲኻ? ከመይ ኣለኻ? ሰላም እየ፣ ኣምላኽ ይመስገን። ገዛ ገለ ከመይ ኣሎ ኩሉ ነገር? ሰላም እየ፣ ኣምላኽ ይመስገን። ቤላ፣ ብኣኻ ኸ? ኣምላኽ ይመስገን። ንደሓን ዲኻ ደኣ ሃንደበት ከዳኽም ኢልካኒ? ደሓን እየ፣ ክነዕልል ደልየ። ዴቭ ሓወይ፣ ተጣፊና እኒኻ። እወ፣ ሓቅኻ እንዲኻ። ህይወት ምስ ጎይታ እሞ ከመይ ኣሎ? ኣምላኽ ይመስገን፣ ምስ ጎይታ ምንባር ዕረፍቲ እዩ ዴቭ ሓወይ። ግና ንድሕሪት ክመልሰካ ዝደሊ ብዙሕ ፈተነታት ኣሎ። እወ፣ ኣዴ ሓወይ፣ ጽቡቕ ኣለኻ። ከም ሰይጣን ተስፋ ዘይብሉን ከም ሰይጣን ተስፋ ዘይቆርጽን የለን። ሓቅኻ፣ ሰይጣን ካብ ምፍታን ዓዲ ይውዕልን እዩ። ግና ከም ሓድሽ ነፍሲ ክገብሮ ዘለኒ ጥንቃቐታት እንታይ ኣሎ ትብል ዴቭ ሓወይ? እወ ኣዴ ሓወይ፣ ከም ዝመስከርካልና ጎይታ ካብ ብዙሕ ነገራት እዩ ኣውጺእካ። ሕጂ ከምቲ ቃል ኣምላኽ ዝብሎ ክትፍለን ክትወጽን እዩ ዘለካ። ሓቅኻ፣ ካብቲ ንኣምላኽ ዘየኽብር ነገራት ክፍለ ከም ዘለኒ ይርድኣኒ እዩ። ግና እቲ ምፍላይስ ብልክዕ ከመይ ክኸውን ኣለዎ ትብል ዴቭ ሓወይ? እወ፣ ከምኡ ክዛረብ ከለኻሲ ብዛዕባ ሓደ መጽሓፍ ዝጸሓፈ ቻርለስ ፊኒ ኣብታ How to Experience Revival ትብል መጽሓፍ እንታይ ጽሒፉ መስለካ? እወ። ንሱ እንታይ ይብል? ነቲ ናይ መጀመርታ ፈተነሲ ምግጣእ ተምሃር እዩ ዝብል። ከመይ ማለት ናይ መጀመርታ ፈተነ? እወ፣ ብምስላ ብዛዕባ ሓንቲ ጓል እንድዩ ዝዛረብ። ንሳ ነቲ ምትእኽኻብን ኣብኡ ዘሎ ሓጎስንሲ ኣዝያ እያ ተፍቅሮ ነይራ። ዳሕራይ ጎይታ ምስ ተቐበለት ካብ ኩሉ ነገር ተፈልያ፣ ንሳቶም እውን ከም ዘይትመጾም ስለ ዝፈልጡ ካብቲ ናቶም ሌታዊ ትልሂታትን ካልእ ንጥፈታቶምን ኣይጽውዕዋን እዮም። እሞ ኦሮማይ ተፈልያ ይብሉ ኾኑ። ድሕሪ ግዜ ግና ክደፍሩ ጅምሩ። ማለት ናብቲ ናቶም ንጥፈታት ክትሳተፍ ይሓትዋ ማለት እዩ። ኦኬ፣ ሌታዊ ትልሂት ገለ ምዛር ገለ ተልካንስ ሓቅኻ ኢኻ። እንተ ማሕበራዊ ንጥፈታት ምስታፍ እንታይ ሓጢኣት ኮይኑ እሞ? እወ፣ ሓጢኣት ኣይኮነን። ግን እዛ ሰብ እዚኣ ቀስ ብቐስ እናተዳኸመት፣ ደሓር ድማ ከም ናይ ቀደማ ምስኦም ከተማሲ፣ ካብ ቤት ኣምላኽ ድማ ጠቕሊላ ትርሕቕ ማለት እዩ። ኦኬ። ስለዚ መጀመርታስ ኣይከውን ክብሎም ነይራ ማለት ድዩ? እወ ኣዴ ሓወይ፣ ኣይከውንን እዩ ተትብል ነይራ ኣይምወደቐትን። እቲ ንድሕሪት ዝመልሰና ዘበለ ነገራት ክቑረጽ እዩ ዘለዎ። እሞ ኩሉ ርክባታ ተቋሪጻቶ ደኣ ብዛዕባ ጎይታ መዓስ ክትምስክረሎም? እወ፣ ግን ናይዛ ጓል እዚኣ ምስላ ተስተውዒልናላሲ፣ ነቲ ኣብኡ ዘሎ ምትእኽኻብን ካልእ ንጥፈታቶምስ ኣዝያ እያ ተፍቅሮ ነይራ። ዳሕራይ ጎይታ ምስ ተቐበለት ግና ካብቲ ንኣምላኽ ባህ ዘየብል ነገርሲ ክትፍለ እዩ ዘለዋ። ስለዚ ብዛዕባ ጎይታ ክትምስክረሎም እንተኾይናስ ኣብ ሚኖም ክትረኽቦም ኣለዋ ማለት ድዩ? እወ፣ ምእንትኦም እናጸለየት ኣብ ዝተፈለየ ቦታ፣ ማለት ኣብ ባር ወይ ድማ ኣብ ካልእ ናይታ ሆቴል ዝርከቡ እንተኾይኖምሲ ኣብ ካፈ ከም ዝረኸቡ ገይራ ሽዑ እቲ ወንጌል ትሰብኮም ማለት እዩ። ኦኬ፣ ተረዲእኒ። ሕጂ መጀመርታ ኖ ክትብል ተዘይክኢልካስ ሰይጣን ዝተፈላለዩ ታክቲክ እናተጠቀመስ ናብቲ ዝነበርካዮ ሓጢኣት ናብኡ እዩ ክመልሰካ ዝደሊ ማለት እዩ። እወ ኣዶናይ ሓወይ፣ ኦኬ፣ ኦኬ፣ ጽቡቕ ኣለኻ። ዳዊት ሓወይ፣ ተረዲኣኒ። ሰይጣን ብዙሕ ዝተፈላለዩ ዓይነት ታክቲካት እናተጠቐመ እዩ ካብቲ ህይወት ከውጽኣና ዝደሊ። ንምዃኑ ሎማዓንቲ እንታይ እዩ መራኸቢና? እወ፣ እቲ ብቐዳማይ ተራኺብና እንከለናሲ ትንቢት ትንቢት ክትብል ግዜኻ ኣይተሕልፍ ትብል ነይርኪ። ሽዑ እኮ ሃንደበት እዩ ኮይኑ እምበር ብዘይ ትንቢት ደኣ ከመይ ኢልካ ይንበር? እዋ፣ ዩኤል፣ ኣነ ትንቢት ኣይተቃወምኩን። የግዳስ እቲ ዝተባህለልካ ክፍጸምሲ ናትካ ግደ እውን ኣለዎ እየ ኢለ። እዋ፣ ናትካ ግደ ክትብሊ ከለኺ ከመይ ማለትኪ? ኣምላኽ ካባና ሓገዝ ዘድልዮ ድዩ? ኣምላኽ ዘይኮነስ ነፍስኻ እያ ሓገዝ ዘድልያ። ነፍስኻ ዲኺ ኢልኪ? እወ፣ ነፍስኻ። ኣምላኽ ኦሬዲ ኣባኻ ኢንቨስት ገይሩ እዩ። እዚ ኸኣ ጸጋ ይበሃል። ከምቲ ቀድም ኣቢልካ ሃዋርያ ትብሎ ዝጸናሕካ ማለት እዩ። ተሪፉ ዘሎ ናትካ ኢንቨስትመንት ኣብ ገዛእ ርእስኻ እዩ። እቲ ኣነ ኣብ ገዛእ ርእስተይ ኢንቨስት ዝገብሮ ከ እንታይ እዩ? ግዜ። ግዜ? እወ፣ ግዜ። በቲ ኣምላኽ ኣባኻ ኢንቨስት ዝገበሮ ተገሊጽካ ንኣምላኽ ከተገልግል እንተ ደኣ ደሊኻ፣ መጀመርታ ምስ ኣምላኽ ግዜ ክተሕልፍ ኣለካ። ምስ ኣምላኽ ደኣ እሞ ግዜ የሕልፍ እንዴ? ተሕልፍ ክትከውን ትኽእል እንዲኻ፣ ክንደይ ዝኣክል ግዜ ተሕልፍ እዩ እቲ ሕቶ። ደሓር ከኣ ኣብ ሓደ ግዜ ክልተ ነገር ክትገብር ከም ዘይትኽእል ትፈልጥ ትኸውን ኢኻ። ክንድዚ እኳ ተዘይበልኩ ዓቕሚ ነብሰይ የሕልፍ እየ። ካልእ ከኣ እንታይ እሞ ቢዚ ስለ ዝኾንኩ እምበር እኮ ጸገም ኣይምነበሮን። ዋይ፣ ኣታ ኤልዛ ቢዚ ክንደይ ክትፈስዋ ኢኻ? ድሓር ከኣ ኩሉ ሰብ እኮ ስራሕ ኣለዎ። ሓወይ፣ ግዜ ከኣ እኮ ይዕድግ፣ ግዜ ይዓድግ። እምቧእ፣ ተዋሳኢት ኢኺ እምበር። ግዜ ይዕደግ ድዩ? ክቡር ዶ ዋግኡ? ይርከብ ዶ? እዚኣስ ቁሩብ እስከ ኣብርህ ኣብልኒ። ኤል ሓወይ፣ እስኻ ስጋብ ዝሃለኻ መዓልታዊ 24 ሰዓት ኣሎ። እንተ ዋግኡ ግን ክብር ኢሉ እዩ። ምኽንያቱ ወሳንነትን መስዋእትነትን እዩ ዋግኡ። ኤል ሓወይ፣ ሕጂ ግን ግዜ ከይዳትና፣ ኣነ ክገድፈካ። ጌና ዘምጻእና ዘይወዳእናስ ክትከዲ? ሓንሳብ ደይትጸንሒ። ኣታ ብሩኽ ሓወይ፣ ኣብ ግዜና ተራኺብና ኔርና ተንኸውን ኔርና ምኣኸለና ኔሩ። ሕጂ ግን ካብ ግዜኻ እዩ። ካልእ መዓልቲ ተደዋዊልና ንራኸብ። ካልእ ግዜ ግን ክንድዚ ናይ ሎማዓንቲ ዝጽበየካ ከይመስለካ። ኣብ ግዜኻ ተረኸብ ኢኻ። ሕራይ በቃ። እንታይ እዩ ምስጢሩ? እዛ ንኸረድኣ ዝመጻኹስ ተገልቢጣ ንሳ ረዲኣትኒ። እሞ ኸኣ እቲ ዘረባኣ መሬት ዘይወድቕ። ህድኣታ፣ ትሕትናኣ ኸኣ እሞ ይገርም እዩ። እምቧእ። ጓል ኣገልጋሊት ክትከውን የብላን ዝብል ዝነበርኩስ ግዲ ይጋገይ ነይረ። እንድዒ፣ ኩሉ እኮ ሕውስውስ ኢልና ሕጅስ። እምቧእ። ሎማዓንቲ ሓደ ዓቢ ቁም ነገር እየ ክዛረበኪ ደልየ ዘለኹ ኤልዳ ሓፍተይ። ኦኬ፣ ጽቡቕ። ናይ ደሓን ድዩ? ደሓን እዩ። ማለት፣ ኣብ ልበይ መጎስ ረኺብኪ ኣለኺ። ዋይ፣ ጽቡቕ። ተረዲእኪ ዶ ዝብለኪ ዘለኹ? ኖ፣ ኣይተረዳንን። ኣነ መደበይ ምሳኺ እዩ። ንሓዳር ንቁም ነገር እየ ከኣ ዝደልየኪ። ኦኬ፣ እሞ ክሓስበሉ ክጽልየሉ ግዜ ክትበኒ ኣለካ። እምባ፣ ግዜ ደኣ ንምንታይ? ካብ ንፋለጥ እኮ ነዊሕ ግዜ እዩ ሓሊፉ። ዶስ እቲ ናይ ደቂ ኣንስትዮ ባህሊ ከይተርፍ ኢልኪ ኢኺ? ኣታ ሰሌ ሓወይ፣ ሓቅኻ እንዲኻ። ከም ኣሕዋት እኮ ነዊሕ ግዜ ኢና ኣሕሊፍና። ግን ሕጂ ሓዳር እንዲኻ ትብል ዘለኻ ሓቂ። እወ፣ ሓዳር። እሞ ከምቲ ንስኻ ሓሲብካ፣ ኣሰላሲልካ፣ ትኾነኒ ኢልካ ዝኣመንካ፣ ኣነ ድማ ክሓስበሉ ክጽልየሉ ግዜ ክትበኒ ኣለካ። ንመልስኺ ብኸመይ ከቀላጥፎ ከም ዝኽእል እንድየ ዝሓስብ ዘለኹ። ካብ ሕጂ ብዙሕ ግዜ ብሓንሳእ ግዜ ተሕለፍና፣ ማለት ኣብ ሰሙን ሰለስተ ግዜ ተተራኸብና እሞ ከመይ ይመስለኪ? ኦኬ፣ ደሓን። መደባተይ እሞ ክርኢ ሽዑ ክነግረካ። ማለት ሕጂ ከምዚኣ ከምዚኣ ክብለካ ቁሩብ ክትከብደኒ እያ። ግን ዝኾነ ዝጀመርክዮ ሪሌሽንሺፕ የለን ሓቀይ ምሽ? ዋይ፣ የለን፣ እንተዝህሉ ኸኣ እኮ ምነገርኩኻ። እንድዒ በጃኺ ፍርሕ ፍርሕ እንዲና እንዳበልና። ማለትሲ ሽላ ኣሎ፣ ቆሊባ ኣሎ ድዮም ኢሎሞ። ገሊኣቶም ከይቆልቡኺ ኢለ እኮ እየ። ኣነ ኸ ስቕ ኢለ ዶ ቆለብ ኢልካኒ? እዋ። ዴቭ ሓወይ፣ እንታይ ደሊ መስለካ? ብሓንቲ ጉዳይ ንምኽሪ ክትብል ደሊ። ጸገም የብሉን ኣዴ ሓወይ፣ ኩሉ ጥበብ እኮ ካብ እግዚኣብሔር እዩ። እግዚኣብሔር ጥበብ ይህብ፣ ፍልጠት ምስትውዓልን ከኣ ካብ ኣፉ እዩ ዝወጽኣ ዝብል ቃል ኣምላኽ። ኦ፣ ሓቅኻ። ኤልዳና ሓፍትና ትፈልጣ እንዲኻ? ኤልዳና፣ ኤልዳና ኣይዘከርኩዋን። ሕብረትና ድያ? እወ፣ ሕብረትና። ከማን ማይ ነፍሒ ድያ ገለ እያ ነይራ። ኮምፒውተር ድያ ገለ እያ ወዲኣ። ኦይ። ኤልዳና። ኦ፣ ኤልዳና፣ ኮምፒውተር ሳይንስ ከማን ዝወደአት። እወ። ብሰንበት ከማን ኣብ ናይ ዳኑ ሓፍትና መሓዛ ኮይና ዝወዓለት እንድያ። ኦ፣ ኣታ ተኾይና ዳኣ ረሲዐ ደኣ ወደይ። እወ። እወ፣ ናይ ስእሊ መደብ ግዳ ክማረኽ ተራኺብና ኔርና ኣብ ኣዋኪሎ። እወ። በዛ። እንታይ እሞ ኮይና ሳኒ ደሓን ድያ? ኣታ ሳዳ ደሓን እያ ዴቭ ሓወይ። ዴቪ፣ እንታይ ንብሎ ምስልካ? ኣዎ። ማስ፣ ኣነስ ሓድሽ እዩ ጎይታ። ኣዎ። ማስ ሓድሽ ነብሲ ኣብ ምዕባይ ገለ እዩ ዘለኹ። ንኤልዳና ኣፍቂረያ ዴቭ ሓወይ። ኦኬ። ማለትስ፣ እቲ ፕሮሰስ ገለ ክትነግረኒ ዴቭ ሓወይ? ዋይ፣ ኣነ ኸኣ ተሻቒለ ጸኒሐ። ቋንቋ ጥራይ ንሓገዝ ኮነ። ዋ፣ ግን ንመርዓ ዳኣ ኣይተሃወካን? ኣታ ተሰሊጥካ በታ ሓይሽ መራታ ዴቭ ሓወይ። እዋ ኣዶና ሓወይ ጽቡቕ ኣለኻ። ከም ፍቓድ ኣምላኽ ዝኾነ ሓዳር ከኣ እኮ ዕረፍትን ቅሳነትን እዩ ዘምጽእ። ስለዚ ብልክዕ እንታይ ክሕግዘካ ደሊኻ? ኣነ ክሓታ ጸገም የብለይን ዴቭ ዓርከይ። እዋ። ግና ከምዚ ክነዕልሎ ዝጸናሕናሲ፣ እዋ። ካብታ ዓለም ውጹ እንተፈልየኒ ዝብል እቲ ቃል፣ እቲ ኣገባብሲ ካብ ዓለም ይፍለ ድዩ ገለ ክብለካ ኢለ። እዋ ኣዶናይ ሓወይ፣ ብርሃን ጸልማት እሞ እንታይ ርክብ ኣለዎ? ኦኬ፣ ሕጂ ኣብ ምንታይ ትፍልይ? እወ፣ እቲ ፍልልይ ሕጂ ኣብቲ ስቴፕስ ወይ ድማ ኣብቲ ናይ ደረጃታት ናይ ህይወት እንድዩ። ንጎይታ ባህ ዘብል እናመርመርካሲ ከም መዶብ ብርሃን ኮንካ ክትመላለስ እዩ ዘለካ። ሕጂ መጀመርታ እንታይ ክገብር እዩ ዘለኒ? ሕጂ ደኣ እሞ መጀመርያ ደኣ እሞ ሰብኣይ ክትኮን ኣለካ እምበር። ኣታ ወዲ፣ ትጻወት ዲኻ ዘላ? ብዘይ ሰበይቲ ደኣ ከመይ ኢለ እዩ ሰብኣይ ክኸውን? ኣነ እኮ ክምርዖ ደልየ እየ ዝብለካ ዘለኹ ዴቪ ብሩኽ። ኣዶናይ፣ ክትምርዖ እንተደሊኻሲ መጀመርያ ሰብኣይ ክትከውን የድልየካ እኮ እየ ዝብለካ ዘለኹ። ኣታ ንስኻስ ቁም ነገረኛ ገይረ ክሓስበካ ነይረ። ለከ ትዋዛእ ኢኻ። እወ፣ ዋዛ እኮ ሓንሳእ ሓንሳእ ኣገዳሲ እንተኾነ፣ ግን ዘይግባእ ዋዛ ኸኣ ካብ ከናፍርና ከይነውጽእ ክንጥንቀቕ እዩ ዘለና። ሕጂ ግን ቁም ነገር እየ ዝዛረበካ ዘለኹ። ቁም ነገር ደኣ ከማይ? እወ፣ ብመሰረት መጽሓፍ ቅዱስሲ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትኸውን ደጋፊት ድማ ክገብረሉ ይብል። ስለዚ ንዓኻ እትኸውን ደጋፊት ክገብረልካሲ ሰብኣይ ክትኸውን የድልየካ። ኣታ ንስኻስ ጸኒሕካ ገለ ክትዛረብ ኢኻ። በል እስከ ንገረና ናይ ሰብኣይ መዐቀኒ። ኣነ ሰብኣይ ክበሃል በቂዐ ድየ? ኣቶ ኣዶናይ ሓወይ፣ እንታይ ኢኻ ትርኢ? ኣፍሪሕካ ይመስለኒ። ኣታ ዴቭ ሓወይ፣ ኣፍሪሕካና ኢኻ። ኣነስ ብሉጽ ምኽሪ ገለ ክትበኒ ተጸብየ። እዛ ትመኽረን ዘለኻ ግን ጋሻ ትምህርቲ ኮይናትኒ ዴቭ ብሮ። ደሓን፣ ብመሰረት መጽሓፍ ቅዱስ ብዛዕባ ሰብኣይ እንታይ ከም ዝብል ካልእ ግዜ ክንዘራረበሉ ኢና። ሕጂ ግን እንታይ ትገብር መሲልካ? ንኤለና ርኸባ እሞ ደውለላ። ቅድሚ ሕጂ ሰቲኹም ትፈልጡ ዲኹም? ኣይንፈልጥን። ኦኬ። ንፍሉይ ነገር ምዃኑሲ ክርዳእ እዩ። ስለዚ ኖርማል እሞ ይዕልሉ፣ ንሕና እውን ንራኸብ። ኣብ ልብኻ ተሃልያ ርኸባ ጥራይ፣ ኣዶናይ ሓወይ። ሓቅኻ ዝዓርከይ። ንኹሉ ኣብ ገግዚኡ ተዘይጌርካዮ፣ ግዜ ተጣዒስካ ኣይምለስን እዩ። ግዜ ወርቂ ከማን ዝበሃል ኣታ ዴቪ ብሮ። ቀልጢፈ ክድውለላ ዝዓርከይ። ኣታ ሰዓት ክንደይ ኮይኑ ዴቪ ሓወይ? ሰዓት ዳርጋ ናይ ዘሎ። እው ዴቪ ሓወይ። ኣታ ሰዓት ኣኺላትኒ እንድያ። ዘይመሰይ? ዴቪ፣ ኣብ ቅማም ቆጸራ ኣላትኒ። ንቁም ነገር እየ። ኣንቱ እየ ዘይሎማዓንቲ መጺኻሲ ከምኡ ትብል ኣለኻ? ኣብ ቅማም ኣለካ። ለማዓት መጺእ። ዝሓዝከ ዘለኻ ሻሂ ወዲእካ ኢኻ ትሄድ። ዋ፣ ኣታ ዴቪ ሓወይ ሰቲና ኢና፣ ወዲእና ኢና። ገድፋ? ወዲእና ኣታ ዴቪ ሓወይ። ናብዚ ላዕሊ። ኣረ በልዓና፣ ኣይትጥፋእ ኢኻ። ክድውለልካ እየ። ዕድል ክጽበየካ እየ። ኣብ ቅማም ክድውለልካ እየ። ሄሎ፣ ኤላ ሓፍተይ። ሰላም ድዩ? ቤላ፣ ቤላ፣ ሰላም ድዩ? ከመይ ቀኒኺ? ሰላም፣ ሰላም። ኣዶናይ፣ ኣዶናይ፣ ኣዶናይ። ዘኪርክኒ ኣለኻ ምሽ? እዋ፣ እዋ፣ እዋ። ሰላም ድዩ? ከመይ ቀኒኹም? ሰናይ። ክስታይ እየ ክብለኪ ደልየ ኤላ ሓፍተይ። ነጻ ተሊኽስ ምተራኸብና። መዓስ ነጻ ትኾኒ? ኦኬ፣ በቃ ደሓን ጸገም የብሉን። ደላይ እንዴ? ኣሓን፣ ሰንበት ደሞ ንራ? ሰንበት? በቃ፣ በቃ፣ ግድን በቃ። ሓረ፣ ሓረ፣ ክጽበየኪ። በቃ፣ ሓረ፣ ሓረ፣ በቃ፣ ሓረ፣ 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 ሓረ። እቲ ዘመስግኖ ካብ ኮነ ዘኽብሮ፣ ሎምን ከም ቀደመይ።